ዘሕጉስን ዘሕዝንን ኣርእስተ ዜና። ኤርትራውያን ተጻወትቲ ኩዕሶ እግሪ ፉትቦለርስ 2-0 ኣብ ልዕሊ ኢስትዋኒ ተዓዊቶም ኣለዉ። ስለዚ ድሕሪ ዓወት ሰለብሬሽኖምን ገለገሊኦምን ዝነበረ ኩነታትን ክንገልጸልኩም ኢና። ብካሊእ ዜና ድማ ዳህላክ ካብ ዝበለቶ እዩ። ሓንቲ ሓፍትና ብሓደ ጾታዊ ዓመፅ፣ ጾታዊ ዓመፅ ክበሃል ከሎሲ ወይ ከዓ ከምዚ እንታይ እዩ ዝበሃል ማለት እዩ፣ ጾታዊ ጭቆና ብምሕዳር ኣብ ልዕሊኣ ስጉምቲ ወሲዱ ንባዕሉ እውን ነብሱ ሃስዩ ይበሃል ኣሎ። እዚ ጉዳይ እዚ ንብዙሓት ኣሕዚንዎም እዩ። ብተመሳሳሊ ካብ ሓዘን እንተይወፀቶ ኣሎ ሰብ፣ እዛ ኩሉ ግዜ ንፈልጣ ዓለም ቦሻዕሲ ብጣዕሚ ጉህያትልኩም ኤርትራውያን፣ እንታይ ኢኹም በዲልኩማ፣ እንታይ ኢኹም ጌርኩማ ዝብል ኣብ ናይ ሎማዓንቲ ጉዳይ ካብ ንሪኦም ጉዳያት እዮም ማለት እዩ። ጥቕልል ኣቢልና ክንሪኦ ከለና እዚ ወቐሳታት ዘለዎ ቪድዮታት ናባኻትኩም ሒዘልኩም መፅየ ኣለኹ። ክቡራትን ፍትዋትን፣ በቲ ቀዳማይ ዜና ገይረ ክጅምር እየ። እቲ ቀዳማይ ዜና ከዓ እንታይ እዩ እንድሕር ዳ ኢልኩም፣ ኩዕሶ እግሪ እዩ ማለት እዩ። ቦ፣ ቦ፣ ቦ። الله، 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 الله. لكن بوب، بوب، بوب. ሃላ፣ ሃላ፣ ሃላ ኣቢልዎ። بوب، بوب، بوب. ወላሂ። ዝገርም፣ ዝገርም ኩዕሶ እዩ ባይዘወይ ማለት እዩ። ዝገርም፣ ዝገርም ክእለት፣ ዝገርም ፍልይ ዝበለ እዩ ማለት እዩ። እስኪ እሺ፣ Eritrea advances to the main stage after 19 years ማለት እዩ። ድሕሪ 19 ዓመት ንኸደ ኣለና ዝብል። Hey, ኤርትራ፣ ኤርትራ፣ ኤርትራ. We just won again against Eswatini. Kala. How crazy this is. We're about to be in the AFCON. The main threat, man. ኣንበሳ ጅግና. Congratulations to the Red Sea Camel. ሰላም ጽቡቓት። ስለዚ ንግመላት ቀይሕ ባሕሪ ንዝተባህሉ ተጻወትቲ ኩዕሶ እግሪ ማለት እዩ፣ ኮንግራቹሌሽንስ ይብሎም ኣሎ። ብዙሕ ሰብ ከዓ ሓጎስ ይገልጽ ኣሎ። ኣነ እውን ማለት እዩ ከም ኣፍቃራይ ስፖርት፣ ከም ደጋፋይ ኣርሴናል፣ ምስ ናይ ዩናይትድ ከዓ ክተጻድኡኒ ኢኹም ማለት እዩ። ኖ ወይ ማለት ኣነ በቃ ኣብ ኩዕሶ ክንድቲ ዝኣክል ኣይኮነን፣ ግን ክድግፍ ከለኹ ማለት እዩ፣ I support Gunners. I don't know why. I don't know why. ከምኡ እየ ማለት እዩ። ብቤተሰብ ዝመፀ ክኸውን ይኽእል እዩ። ዳህላክ ትነግረና ዘላ ምስጢር፣ እስኪ። መርድእ ሒዘ እየ መፅየ ዘለኹ። I wish ጽቡቕ ዘረባ ሒዘ ተትመፅእ፣ ግን sometimes ናብ ጽቡቕ ክትበፅሕ ተኾንካ እቲ ዘሎ ሕማቕ ክትዛረበሉ ስለ ዘለካ ክንዛረበሉ ኢና ማለት እዩ። ኦኬ። ሓንቲ ሓፍትና ተጎዲኣ ሓዲራ ትማሊ። እቲ መርድእ ኣብ ዓዲ ስለ ዘይከደ ዘሎ ጌና እንታይ እዩ ከመይ እዩ ክነግረኩም ኣይክእልን እየ። ህይወት ሰብ ግን ህይወት ጓል ኣንስተይቲ ትማሊ ሓሊፉ ሓዲሩ ብኢድ ወዲ ተባዕታይ፣ ኣብ መጠረሽትኡ እውን ንሱ ንነብሱ ባዕሉ እውን ሃስዩ ማለት እዩ። ሶ ክልተ ሰባት ከሲርና ሓዲርና ማለት እዩ። እዚ ከዓ domestic violence እዩ እቲ ቀንዲ ሱር መሰረቱ። ሎማዓንቲ ጠፍ ተብላ፣ ጽባሕ ትጸፍዓ፣ ድሕሪ ጽባሕ ከዓኒ ሓኒቕካ ትቐትላ እዩ። ብጣዕሚ ዘሕዝን ማለት እዩ፣ ብጣዕሚ ዘሕዝን። እሺ። ማለት ታሕጓስ ሓደ ሓደ ግዜ የብክየካ እንድዩ። ኩላኹም ኣብ ጎነይ ኮንኩም ተጽናንዑኒ ዝነበርኩም፣ ኩላኹም ናይ ናኦድ ፍትሒ ክንርኢ ኢልኩም እትጽበዩ ዝነበርኩም ኩላኹም፣ ሎማዓንቲ ብትኽክል ፍትሒ ነጊሱ። ንመጀመርያ ግዜ ማለት እዩ። በጣም ብጣዕሚ ደስ ኢልኒ ማለት እዩ። ዋላ ነብሰይ ምቁጽጻር ኣቢድኒ። ብጣዕሚ ተሓጒሰ። ሞት ፍርዲ ቀዳማይ ማለት እዩ። ካልኣይ ሳልሳይ ከኣ ብ28 ብ25 ኣሎ ዙሮ ክሓልፍ እዩ። ሕጂ ግን ብንግሆ ቲክቶክ ካብ ዝመጽእ ሲ ኤርትራዊ ሕጂ ንሳ እውን ፍትሒ እያ ትእልሽ ነይራ ማለት እዩ። ኣብ ጎና ኮይንኩም ዝሓገዝኩምኒ እያ ትብል። እዚ ቁስሊ እዚ ናይ ኩሉ ሰብ ቁስሊ እዩ ክኸውን ዝግባእ። ናይ ኩሉ ሰብ ቁስሊ ምዃኑ ነቲ ዝሓለፈ ነገር ከይንደግሞ እዩ ክምህረና ዝግባእ። ካብኡ ወፃእ ግን ሓደ ነገር ከዓ ደቂ ሰባት ምስቲ ምዃንና ስምዒት የብልናን ማለት ኣይኮነን። ስምዒት ግን ኣብ ውሽጢ 5 ደቂቃ ዝተፈጥረ ሓዊ ኣብ ኣእምሮ ኣትዩ ንኣእምሮ ኣሽከርኪሩን ኣፍሊሑን ናብ ዘይተደለየ ጉዳይ ከም ዝወስዶ ክንፈልጥ ክንክእል ኣለና ማለት እዩ። ስለዚ ቁጡዕ ሰብ ዋጋ የብሉን እዮም ዝብሉ። ቅዱስ ዮሃንስ ኣፈወርቂ ዝበሃል፣ ጆን ደ ጎልድመንድ ዝበሃል ኣዝዩ ናይ ቤተ ክርስቲያን ምሁር ሰብኣይ ኣሎ ሲ። ካብቶም ኩሎም በቃ ኣምሪሩ ዝጸልኦም ነገር እንታይ እዩ? ቁጡዕ ሰብ ማለት እዩ። ቁጡዕ ሰብ በቃ ከምዚ እንታይ ማለት እዩ? ሓርማዝ ዘይኮነስ መፍለስ ኣሎ፣ ኣብ ቅድሚኡ መስትያት ኣሎ። ልክዕ ከምኡ ዓይነት ማለት እዩ። እንታይ ይገብር ምዃኑ እውን ኣይፈልጥን። ነቲ ጽቡቕ ነገር ድዋዕ እዩ ዘብሎ። ክትቁጣዕ ከለኻ ብልክዕ እዩ ክኸውን ዘለዎ። ትረስን ኢኻ። ምርሳን ግን ኣዝዩ ሓደገኛ ነገር ምዃኑን ተመሊስካ ክትዝሕል ከም ዝግብኣካን ዘውግዐሉ ነጥቢ ኣለዎ። ቁጥዐ ማለት ናይ 5 ደቂቃ ስምዒት ማለት እዩ። 5 ደቂቃ ስምዒት ከምዚ ትሪኦ ዘለኹም ክንደይ ነገራት እዩ ዘባላሹ፣ ክንጥንቀቐሉ ካብ ንግባእ፣ ከም ማሕበረሰብ እውን ክንመሃረሉ ካብ ንግባእ ትዕግስቲ ዝበሃል ቃል እዩ። ትዕግስቲ፣ ሰብ ክፀርፈካ ከሎ ብፀርፊ እዩ። ስጋኻ ክሳብ ዘይቦሓጠጠካን ክሳብ ዘይቆንጮወካ፣ ክሳብ ዝኾነ ነገር ዘይገበረካ፣ ዝኾነ ይኹን ዓይነት ናይ ምክልኻል ይኹን ናይ ገለ ዋላ ሓንቲ ተዘይትምልስ፣ ንግዚኡ ነውራም ከብለካ ይኽእል እዩ። ንግዚኡ ዝተዋረድካ ክመስለካ ይኽእል እዩ። ድሕሪ ዝተወሰነ እዋን ግን you are the king። ሓቂ ንምዝራብ ንስኻ እቲ ንጉሰ ነገስቲ ኢኻ እዩ። ዓለም ቦሻዕ እንታይ እዩ? እንታይ እዩ ገጢምዋ? ንዓለም ቦሻዕሲ ክሳብ ክንዲ ዘሕረቓ ጉዳይ እንታይ ይመስለኩም? ዝኾነት ሕማቕ ነገር ተዛሪበ ዘይፈልጥ ሰብ ኣነ እየ። ንፍቕሪ ዝሃበካስ ፍቕሪ ምምላስ ትስእኖ? ፍቕሪ ዝሃበኩም ፍቕሪ ክትምልሶ ኣይትኽእሉን። በቃ ጓልዛ ከምዚ ዶ፣ ጓልዛ ከምዚ ዶ፣ ቆማል ዓጋመ ዶ፣ ገለ ዶ። ቁማል እኮ ኣብ ኩሉ ሰብ እዩ ዘሎ። ተረዲእኻኒ? ርስሓት፣ ቁማል፣ ጸገም፣ ድኽነት ኣብ ኩሉ ሰብ ኣሎ። ተረዲእኻኒ? ግን ከምዚ ሕልፊ ዘለኩም ንስኻትኩም በቃ ፍሉይ ናብራ ዘለኩም ገለስ በቃ ሰብ ዳውን ክትገብሩ ንምንታይ? ዋይ ፍቕሪ ዝሃበካስ ብፍቕሪ ክትቅበሎ ኣይትኽእልን። ፍቕሪ ዝሃበካ ሰብሲ ኣነ እኮ ንኤርትራውያን ምዝራብ ተጀሚረ እኮ ብጣዕሚ ስዲ ዝኾነ ቃል እኮ ከቐይመካ እኮ ክእል እየ ንዓኻ። ተረዲእኻኒ? ካብ ናትና ዝዓበየ ዝኸፍአ ገበና ከህልወካ ከውፀልካ ክእል እየ ኣነ። ግን ፍቕሪ ንዝሃበካ ሰብሲ ሓንቲ ሕማቕ ነገር ካብ ኣፉ ንኸይትወፅእ ዝጥንቀቕ ሰብሲ ንዕኡ ፅቡቕ ነገር ምምላስ ኣይትኽእሉን። ፅቡቕ ነገር ምሃብ ኣይትኽእሉን። በቃ ኩሉ ነገርኩምስ ባእሲ፣ ፀርፊ፣ ጭቕጭቕ፣ ብዝኾነ በቃ ኩሉ ግዜ ሓደ ዓይነት። ኦፓ ብጣዕሚ ማርያም ምናምን በቃ ኣብ ክሳድ ኢኹም በፂሕኩም። ነቶም ዘኽብረም ሰባት ኢለ ኣነ ኩሉ ግዜ ዝዕገሰኩም። በቃ ናይ መወዳእታ እየ ዝዕገሰኩም። ኣብ ክሳድ ኢኹም በፂሕኩምኒ። ብጣዕሚ ዝገርመኒ ፖስት ብዝገበርኩዎ ናይ ትግራይ ሕጂ ከምኡ ዓይነት ኣተሓሳስባ ይርኢ ዘለኹ ማለት እዩ። ማለት ኣብቲ ማሕበራዊ ሚድያ ኣተሓዝኡ ኣይከኣልናሉን። እንታይ ይብል? ዝኾነ ቅድሚ ነዊሕ እዋን ዝወፀ ጋዜጣ እዩ የንብቦ ነይረ። እቲ ጋዜጣ ግን ኣብ ምንታይ ነይሩ መሲልኩም? ኣብ ገዛና ኣብቲ መንደቕ ሲ ተለጢፉ እዩ ነይሩ። ቀደም ጋዜጣ እዩ ዝልጠፍ ነይሩ፣ ሓቀይ ዶ? ግድግዳ ናይ ገዛና ከምኡ እዩ ነይሩ። ንሱ እዩ ከዓ ዘዕበየና። ሕጂ ካብኡ ኩሉ ግዜ እናመፃኹ ዘንብባ ሓንቲ ፅሕፍቲ ነይራ፣ ክሳብ ሕጂ ግን ትገርመኒ እያ። ፃዕዱ ይብል፣ ፃዕዱ ንመሳርሒ ኩናት ይሰርሕዎ ግን ከዓ ይፈርሕዎ ይብል። ይሰርሕዎ ግን ይፈርሕዎ እያ ትብል ኣርእስቲ እያ፣ እታ ሄድላይን፣ እታ ኣርእስቲ ናይታ ጋዜጣ ከምኡ ኢላ ብቦልድ ተፃሒፋ፣ ደሚቕ ኣፀሓፋ ተፃሒፋ ስለ ዝነበረት ኩሉ ግዜ እየ እንዳመፃኹ ዘንብባ ማለት እዩ። ሕጂ እንታይ ይዝከረኒ? እቶም ፃዕዱ ነቲ ሶሻል ሚድያ ወይ ከዓ ነቲ ማሕበራዊ ሚድያ ክፈጥርዎ ከለዉ ማሕበራዊ መራኸብታት ዕላማ ኣለዎም ኣብ ዓዶም። ለውጢ ከምፅሎም እዮም ዝፈጥርዎም፣ ፅዕንቶ ክፈጥሩሎም እዮም ዝፈጥርዎም ማለት እዩ። ብሕማቕ እውን ዝፈጥርዎ ኣሎ፣ ብፅቡቕ እውን ዝፈጥርዎ ኣሎ። ንዓኻ ኣብኪሩ ኣደዳ ሽግር ክገብረካ ዝፈጠርዎ ኣሎ፣ ኮነ ተባሂሉ ማለት እዩ። ከምዚ ሓንቲ ቆልዓ ከሲሳ ኣብ ዝሓለፈ ሰሙናት እንድሕር ዳ ሪኢኹማ፣ እዛ ቆልዓ ዝኸሰሰትሉ ምኽንያት ኣዲክሽን ወይ ከዓ ወልፊ ንኸትሕዝ እዩ ሰሪሕኩሞ ኢላ እያ ገንዘብ ትቕበል ዘላ እታ ቆልዓ ማለት እዩ። ማለት ኣነ ካሊእ ስራሕ ክሰርሕ ኣይከኣልኩን፣ ክፋትሖ ኣይከኣልኩን ማለት እዩ። ነዚ ናታትኩም ማሕበራዊ መራኸቢ ኣዝዩ ፀገም ማህሰይትን ኣእምሮ የውርደለይ ኣሎ፣ ነገራት ክዝክር ኣይከኣልኩን ኢላ ከሲሳ ገንዘብ ምኽፋል ጀሚሮም። ገለገሊኦም ኣፍ ነገረኛ ዓፅዎ ብዝብል ይዓፅዋ ኣለዉ፣ ይህብዋ ኣለዉ ማለት እዩ። ኣነ እውን ክብለኩም ዝደለኹ እዚ ማሕበራዊ ሚድያ ቴክኖሎጂ፣ ውፅኢት ቴክኖሎጂ ምዃኑ እንተተጠቐምናሉ፣ ማለት ብዓይኒ ስራሕ፣ ብዓይኒ ገንዘብ፣ ብዓይኒ ምርኻብ፣ ብዓይኒ ምዕባይ ባህሊ፣ ብዓይኒ ፍልጠትን ኣእምሮን፣ ብዓይኒ ምቕያር ፅዕንቶ ምፍጠር ኣብ ማሕበረሰብካ እንተተጠቒምናሉ ፅቡቕ ነገር እዩ። ማለት ሓደ ዋላ ንሕማቕ ነገር ዝተማህዘ መድፍዕ እምኒ ንምፍላጥ ተጠቒምካሉ ፅቡቕ ምኾነ። ማይ ንምኹዓት ተትጥቀመሉ፣ እዚ ባንከር በስተር ናይ ኣሜሪካ ሕጂ እዚ ቦምብ ማለት እዩ፣ እንታይ እዩ ዝበሃል፣ ንማይ መኹዓት ተጥቀመሉ ከመይ ዝኣመሰለ ማይ ሰብ ሰራሕ ማያት ምፈጠረ ነይሩ። ግን ወዲ ሰብ እቲ ሁማኒቲ ብኸምኡ ክቕፅሎ ኣይኮነን ዝደሊ ዘሎ፣ ብሕማቕ እዩ። ኣብዚ ጉዳይ እዚ ንሕና መሪፅና እንተዘይተጠቒምና፣ ዝተዋህበና ጨውን ዝተዋህበና በርበረን ጉዑን ገለመሊኡን ስቕ ኢልና ጠራኒፍና እንተበሊዕናዮ፣ ከም ማሕበረሰብ ጥራሕ ኣይኮነን ሓደጋ ዘምፃልና። ብውልቀ ሰብ ደረጃ እውን ምስ ሃገርካ መዓትማ ዳርጋ ገዓት እዩ። ብውልቀ ሰብ ደረጃ እውን ናይ ጥዕና ፀገም ኣለዎ፣ ናይ ኣተሓሳስባ ፀገም ኣለዎ፣ ሽግር ይፈጥረልና እዩ ማለት እዩ። ስለዚ ኣብዚ ንምፅራፍ፣ ኣብዚ ዳውን ንምግብባር፣ ኣብዚ ንምውርራድ፣ እቲ ሓደስ ነቲ ሓደ ከዋርዶ ንጥቀመሉ ንምንታይ? ኣለዎ መዓት ጥቕምታት ማለት እዩ። ገንዘብ ይረኽበሉ ኣለኹ። ሕጂ ኣነ ንኣብነት ክትሰርሑ ተደሊኹም የምህረ ኣለኹ፣ ከዓ ኣብ ሽደን ኣካዳሚ ኣለኩም፣ ከመይ ገይረ የምህር ከም ዘለኹ፣ ከመይ ገይረ ይሰርሕ ከም ዘለኹ ተቐሪብኩም ክትርእይዎ ኢኹም፣ ዘን ትሰርሑ ማለት እዩ። ንከምዚ ንጠቐመሉ። ባንዴራ ብዘለዎ ወይ ገለ ፖስት ብዝገበርኮ ኣንቲ ኣመንዝራ፣ ኣንቲ ቆማል፣ ኣንቲ ኣቃጣሪ ዶ ገለገለ ትብሉኒ። እንታይ ትፈልጡ ኣለኩም ብዛዕባይ? ባንዴራ ናይ ትግራይ ንዓይ ሓድሽ ኣይኮነን። ኦኬ፣ ሓድሽ ኣይኮነን ንዓይ። ባንዴራ ናይ ትግራይ ዝሕዞ ዝዓበኹሉ ባንዴራ እዩ። መፅአ ኣብ ስደት መፅአ በቃ ኤርትራውያን ኣሕዋተይ ተላልየኩም። ፅቡቕ ሌላ ምሳኹም ንቃለስ ነይርና። ከምቲ ንስኹም ትብልዎ ወላ እቲ ንፈልጦ ሓቂ ናይ ክልቲኡ ህዝቢ ሰላም ስለ ንደሊ ምሳኹም ኮይነ ይቃለስ ነይረ። ሕጂ እውን ነዚ ክልቲኡ ህዝቢ ሰላም ክወርደሉ ሰላም ክረክብ እየ ዝደሊ። ካብኡ ዝሓለፈ ግን ሓፍ ኮፍ ኣይትበሉ። ተረዲእኩም ኣሎ? ኣነ ኣቦይ ወላ ኤርትራዊ ይኹን እምበር ኤርትራዊት ኣይኮንኩን። ኣነ ኣይፈልጣን እየ ኤርትራ። ህዝቢ ኤርትራ እውን ኣይፈልጦን እየ። ኣብ ስደት ወፅየ ፈሊጠዮ። ኣነ ዝዓበየኒ ትግራዋይ ማሕበረሰብ፣ ትግራወይቲ ኣደይ ዓብያትኒ። ሰብ ከዓ ነቲ ዝዓበየሉ ቦታ እዩ ዝመስል። ስለዚ ኣነ ትግራወይቲ እየ። ባህሊ፣ ስነ ስርዓት፣ ፍቕሪ፣ ኩሉ ነገር ዘለኒ ናይ ትግራዋይ እምበር ናይ ኤርትራዊ ኣይኮነን። ሓራይ እወ፣ ሕጂ ናይ ማሕበራዊ ሚድያ እግረ መንገዱ እዛ ቆልዓ እውን ተመሳሳሊ ተቃውሞ እዩ ዘለዋ። እንታይ እዩ፣ ኣነ ባንዴራ ሒዘ ወፅእ፣ ናይ ዓደይ ባንዴራ ሒዘ እየ ዝወፅእ ዘለኹ። ኣቦይ ኤርትራዊ እዩ፣ ኣደይ ትግራወይቲ እያ። ኣነ ኣብ ትግራይ ስለ ዝዓበኹ ትግራዋይነት ኣተሓሳስባ ኣለኒ፣ ናቱ ባንዴራ ሒዘ እየ ዝወፅእ። ክንቃለስ ከለና ከዓ ምሳኻትኩም ደላይት ፍትሒ ኮይነ ኣነ እውን ንወፃዓይ ንስኻትኩም እውን ንወፃዕኹም ተቃሊስና። ከምዚ ገይረ ትወፅእ ተለኹ ግን ከምዚ ሓደ ሼፕ ዝበሃል ነገር ኣሎ። ካብ ሓደ ወዲ ከረን ፅቡቕ ቅርርብ ካብ ዘለና ሰብ ኣብ ዝኾነ እዋን ዝድውለለይ ማለት እዩ። እንታይ ኢለ ውግዒኒ? ፅቡቕ ታሪኽ እዩ ኩሉ ግዜ ዘውግዓኒ ማለት እዩ። ኣባ ሓጎይሲ ዝኾነ ኢለ ሽዑ ኣይፈልጦን እየ ትርጉም እንታይ ምዃኑ፣ ግን እዞም ዓጋመ ዶ እዞም ገለ ኢለ ተዛሪበ ኢሉ ኣብ ገዝኡ ማለት እዩ። ሕጂ እቶም ናይ ቀደም ዝነበሩ ሰባት ክንደየናይ ውርፁፃትን ወረጃታትን ምንባሮም እየ ክነግረኩም። ፅቡቓት እዮም። ኩለንትናዊ ኣተሓሳስብኦም እዩ ሰብ ዝገብሮም ነይሩ። ከምቲ ሕጂ ኣርቲፊሻል ወይ ከዓ ሰብ ሰርሖ ሰብ ኣይኮኑን። ድሓር ዝተማህዘ ሰብኣውነት ኣይኮነን ዘለዎም፣ ወይ ከዓ ከምዚ ውሽጡ ዕረ ደጊኡ መዓር ዝኾነ ሰብኣውነት ኣይኮነን ዘለዎም። ሓቂ ናይ ብሓቂ ሰብ እዮም ነይሮም እቶም ናይ ቀደም ሰባት። እንታይ ኢኻ ዝበልካ፣ እንታይ ኢኻ ዝበልካ ኢሉኒ ኢሉ ተባሓጎ ማለት ፀዊዕኒ ንዓይ ኢሉ። ዳሕራይ ስማዕ፣ ድሕሪ ሕጂ እዛ ቃል እዚኣ ትዛረባ፣ እዛ ቃል እዚኣ ትዛረባ ኢሉ ኮፍ ኣቢሉ እንታይ ማለት ምዃኑ ትፈልጥ ዶ ኢሉ ነጊሩኒ። ብድሕሪኡ ምስ ኣምሃረኒ ሕጂ ካብ ሽዑ ጀሚረ ክሳብ ሎሚ ኣተሓሳስባይ ከምዚ እዩ ይብለኒ። ሕጂ እዞም ከምዚ ዕድል ዝረኸቡ ሰባት ኣተሓሳስብኦም ናይ ብሓቂ መዕበይኡ ዝበደሎ ዝብሉ ወለድና መዕበይኡ ስለ ዘይበደሎም፣ መዕበይኦም ስለ ዝኸሓሶም፣ መዕበያኻ እንተበዲሉካ እዩ እቲ ፀገም። ዕዱላት እዮም ናይ ብሓቂ። ኣብ ቅድሚ ኣምላኽ ዕዱላት እዮም፣ ኣብ ቅድሚ ሰብ ዕዱላት እዮም፣ ኣይፃረፉን። ትዕድልቲ ማለት እዚ እዩ እኮ። ጊፍት ማለት ፍልጠት ኣይኮነን፣ ውህብቶ ኣይኮነን፣ ኣእምሮ ኣይኮነን። ብሓደ ወገኑ ክነግረኩም ሲ ካብ ምህሮስ ኣእምሮ ዝብሎ፣ ትምህርቲ ኣይኮነን፣ ኣእምሮ ግን እዩ ናይ ብሓቂ ማለት እዩ። ሕጂ ካብ ምህሮ ኣእምሮ እዮም ዝብሉ ወለድና። ምዒድካን ናይ ልብን ወቒርካን ናይ መጥሓንን ዝበልዎ ነዚ እዮም። ሓደ ሓደ ግዜ ምዒድካ ዘይትመልሶ ሰብ፣ ምዒድካ ዘይተረድኦ ሰብ ትረክብ ትኽእል ኢኻ። ናይ ብሓቂ ካብቲ ኣነ ዝነግረኩም ሓደ ጉዳይ ብዛዕባ ባዕለይ ገለ ክብል ብዛዕባ ባዕሉ ዘውግዕ ሰብ ኣነ ብዙሕ ኣይፈቱን። ምኽንያቱ ናብ ትዕቢት ዝወስድ ቃል እዩ። እንተኾነ ግን ኣብ ትምህርቲ ፅቡቕ ርድኢትን ፅቡቕ ዓቕሚ ካብ ዘለዎምን ተምሃሮ ኮይነ ክሳብ ዩኒቨርሲቲ ዘሎ ፕሮግራመይ ብኸምኡ እየ ወዲአዮ ማለት እዩ። ሶ እንዳሰቐልኩ እቲ ዝለዓለ ውፅኢት ዝበሃል ክረኽቦ ዝኽእሎ ውፅኢታት እንዳረኸብኩ እየ እንዳተሸለምኩ ሓሊፈ ማለት እዩ። ሶ ኣብቲ ከባቢየ ግን ካብቲ ሓደ ዝምስገነሉ ዝነበርኩ ነገር ሰባት ብድሕረይ ኮይኖም ዋላ ሓደ ሓደ ግዘስ ሰባት ብዛዕባ እንታይ ይብሉ ኢልካ ትሰምዕ እንዲኻ? ሱቕ ኢልካ ሓልፍ ክትብል ኣቤት ትሕትና እንትብለካ ተሎ እዩ ደስ ዝብል እምበር ኣቤት ጎበዝ እኮ ነይሩ እንታይ እሞ ዋጋ ኣለዎ ፀባይ እንደዘይበሉ ኮይኑ እንተ ኢልካ እንታይ ትገብር? ሕጂ ነዚ ጉዳይ እዚ ኢና ክንሰርሓሉ ዝግባእ። እዚ እንተለዎ ሰብ ከዓ ኩሉ ነገር ዳርጋ ዘለዎ እዩ። ሚሊ እንታይ ይብል? ኣብ ህይወተይ ብዙሕ ነገር ተማሂረ፣ ሕማቕ ፅቡቕ ኩሉ ሪኤ፣ ግን ምስ ሰባት ዘንብረካ ፀባይ ከዓ ኣይትብል ኣዘራርብኡ። ኩሉ ሰብ ክወስዳ ዝግባእ ሞቲቬሽናል ስፒች ኦፍ ዘ ይር ናይዚ ዓመት እዚ ፅብቕቲ ቃል ኢልና ዋላ እንተንወስዳ እውን ሓደ ሓደ ግዜ ከምኡ እንተዝህሉ፣ እቶም ፃዕዱ ኮት ኣለዎም ናይ ባዕሎም ዝወስድዎ ጥቕስታት ይወስዱ፣ ካብ ካልኦት ሰባት ይመሃሩ እዮም። ሪኢኹሞም እንተኮይንኩም እዚ ማለት ኣብቲ ህይወቶም ንሕና እንታይ እሞ እዩ ኖርማል እዩ ገለ እናበልና ናይ ምንዓቕ ናይ ምስትውሓድ ነገር ኣለና። ግን ንሳቶም ከምኡ ኣይኮኑን። ናይቶም ጽቡቓት ኣባህላታት ናይቶም ገለ እውን ይወስድዎ። ዋላ ይእመኑ፣ ብኣምላኽ ይኣምኑ፣ ብገለ ይኣምኑ፣ በቲ ምእማን ንሕና ንበልጽ። ግን ከኣ እቲ ሓጢኣት ናትና ይበልጽ። ከመይ ኮይኑ ሕጂ ኣብዚ ሕጂ ይገላበጠካ እዩ ናይ ሓበሻ ነገር። ብጣዕሚ ኣዝዩ ዝሕዝን እዩ። እስኪ ሜሮን ትብሎ ጉዳይ እንተለካ እስኪ እስማዓና። ኤርትራዊ ተረድኦ ቋንቋ ክልተ ነገር እያ። እሺ። ወይ በትሪ ወይ ድማ እስር ቤት። ተዘይኮይኑ ኤርትራዊ ኣኽቢርኒ እሞ ከኽብሮ እየ። ሓወይ ኢልካ ገዲፍካዮ እንታይ ኢሉ ከሰካ፣ እንታይ ይብለካ ተገምጢሉ፣ እንታይ ሓሜካ ትፈልጡ ዲኹም? ኣፍሪሐዮ እንደ ይብለካ ወይ ድማ ካልእ እብለካ። ስለዚ ክትጥንቀቕ ክትክእል ኣለካ። እቲ ባህሪ ከተስተውዕሎ ኣለካ። ናትና ባህሪ ከነስተውዕሎ ኣለና። ተጸጊሙ ዝሓገዝካዮ እንታይ ይብለካ? ካልእ መመኽነይታ የምጸልካ። ብጣዕሚ ኣዝዩ ሓደገኛ ጉዳይ እዩ። ኣዝዩ ሓደገኛ እዩ ማለት ብእሱር ዝኣምን፣ ብበትሪ ዝኣምን ትውልዲ ክህልወና ኣይነበሮን። ቅድሚ ስርሓዮም ምባሉ ብሓላፍነት ተሰሚዕዎ፣ ሓደ ስርሓዮ ተባሂልካ ትሰርሖን ባዕልኻ ትሰርሖን፣ እቲ ባዕልኻ ትሰርሖ ምስ ስምዒት ኣለዎ፣ ዕግበት ኣለዎ። እቲ ስርሓዮ ተባሂልካ ግን ናይ ግዴታ ስምዒት ስለ ዝኾነ፣ ሰብ ከዓ ነፃ ኮይኑ ስለ ዝተፈጠረ፣ እቲ ናይ ምግዳድ ሕማቕ ባህሪ ከይመፀካ ተሎሲ ብባዕልኻ ሓላፍነት ተሰሚዕካ ተትገብሮ እዩ ፅቡቕ ማለት እዩ። ሶ ኣነ ድሕሪ ደጊም ክዓቢ እዩ ድሌት ዘለኒ፣ ክንእስ ድሌት የብለይን። ክስዕርር እዩ ድሌት ዘለኒ። ብሓሳብ ንሰባት ክስዕሮም እዩ ድሌት ዘለኒ። ተተኻኢሉ ብዝተኻእለኒ መጠን ስምዒታዊ ንዘይክኸውን እዩ። ሕማቕ ነገር ካብ ኣፍኩም ኣይውፃእ፣ እግዚኣብሔር ልብን ኩላሊትን ዝፈልጥ ኣምላኽ እዩ ዝብል ፅሑፍ ኣሎ። ኣብቶም ነቢያት ዝበሃል ኣሎ። እቲ መፅሓፍ ቅዱስ ተሪኢኹሞ፣ ሕማቕ ነገር ሲ ካብ ኣፍኩም ኣይውፃእ። ሕማቕ ነገር ምውፃእ ማለት ካብ ኣፍካ ትወፅእ እንተሎ ጀሚሩ ቃል ከቢድ እዩ። ቃል ይወፀ ኣሎ ምሽ? ኣክሽን ኣለዎ። ሕጂ ኣነ ስለ ዝወፀ ኢኹም ትሰምዕዎ ዘለኹም በቲ ማይክሮፎን። ስቕ ኢሉ ሓሳብ እንድሕር ኮይኑ ይሓይሽ ኣብቲ ውሽጢ። ፀገም እዩ፣ ንሱ እውን ንኣእምሮኻ ይበልዖ እዩ። ቀደም ፍልስፍና እንዳንበብኩ እንዳሃለኹ ሓደ ትዝ ዝብለኒ ነገር ማለት እዩ፣ ዝዝከረኒ፣ ንምንታይ ኢኻ ኩሉ ግዜ ፅቡቓት ነገራት ትዛረብ፣ ፅቡቓት ነገራት፣ ንሰብ ኣይትቕየምን፣ ቂምስ ኣብ ውሽጥኻ ዘይብልካ ቶሎ ኢኻ ትርስዖ ገለ ገለ ኢሉ ንሓደ ፈላስፋ ዝኾነ ተምሃራይ ናቱ ይሓቶ እሞ፣ እቲ ኣእምሮይ በቲ ሕማቕ ሕማቕ እንተመሊኡ እቲ ፅቡቕ ሳብ ምንታይ ይቕምጦ ኢሉ መሊሱሉ። እቲ ኣእምሮኻ ፅቡቕ ነገር እንተመሊእኻዮ፣ ፅቡቕ ነገር እንተሒዙ ፅቡቕ እዩ ንዓኻ እውን ማለት እዩ። ሓደ ወደየ፣ እዛ ቃል እዚኣስ ሓልዋ፣ ከም መብራህቲ ኮይና ትመርሓካ እያ። ኣብ ናይ ልብኻ ጽላት ጸሓፋ ይብል መጽሓፍ ቅዱስ። መጽሓፍ ምሳሌ እንታይ እዩ? በቶም ሕማቕ ዝገብሩ ሰባት እሲ ክትቀንእ ዋላ ሓንቲ ከም ዘይብልካ እዩ ዝሕብር ማለት እዩ። በቶም ሕማቕ ዝዛረቡ፣ በቶም ሕማቕ ተዛሪቦም ዝኸበሩ ናታቶም እንጀራ ሕጂ የድልየንን ማለት እዩ። በቶም ሕማቕ ተዛሪቦም ላዕሊ ዝበጽሑ ዘይኮነስ፣ እቶም ሕማቕ ተዛሪቦም ዝተቐጽዑን መሬት ዝወሓጦምን ኣብ ናይ መጽሓፍ ቅዱስ ታሪኻት ዋላ እንድሕር ደኣ ርኢኹሞ፣ ዋላ ኣብ ናይ ቁርኣን ታሪኽ እንድሕር ደኣ ርኢኹም፣ ኣብ ናይ ዝኾነ ይኹን ሃይማኖት ታሪኽ ተርኢኹም፣ ንመምሃሪ ተባሂሎም ዝተጻሕፉ እቶም ጽቡቕ ዝገበሩ እንትኸብሩ፣ እቲ ባህልና እውን ከምኡ እዩ። እቶም ሕማቕ ዝገበሩ ኸዓ እንዳጠፍኡ እንዳጠፍኡ፣ ዘርኦም እንዳሃሰሰ፣ እንዳተደወኑ እንትኸዱ፣ ካብ ዓሌት እንዳተፋሕቁ እንትኸዱ ኢኻ ትርኢ ማለት እዩ። ስለዚ ሕማቕ ዝዛረብ ሰብ ክነነውሮ እዩ ዘለና ኩላህና ማለት እዩ። ኔጋቲቭ ኮሜንት ኢና ክንጽሕፈሉ ዘለና፣ ኔጋቲቭ ርእይቶ። ጽቡቕ ርእይቶታት እንድሕር ኣብኡ ትጽሕፍ ኮይንካ፣ እሰይ፣ ኳዕ ጽቡቕ ገበርካያ ገለ እናበልካ ጽሕፍቲ ኮይንካ፣ ተሻዱነ ኢኻ ዘለኻ፣ ናይ ሓጢኣቱ ተሓባባሪ ኢኻ ማለት እዩ። ኣብ ሲኦል እውን ትተሓባበሩ ድዩ? ሓዊ ተቕርብ? ንኣብነት፣ እዛ ናይ ጀይ ዶናልድ ትራምፕ ትሩዝ ሶሻል እዩ፣ ናይ ባዕሉ፣ ባዕሉ ዝሰርሖ እዩ እቲ ሰብኣይ ማለት እዩ። ባዕሉ ኣብኡ ይጽሕፍ፣ "All of these countries that can't get just fuel because of the Strait of Hormuz, like the United Kingdom, which refused to get involved in the decapitation of Iran, I have a suggestion for you. Number one, buy from the US. We have plenty. And number two, build up some delayed courage. Go to the strait and just take it. You will have to start learning how to fight for yourself. The USA won't be there to help you anymore, just like you weren't there for us. Iran has been essentially decimated. The hard part is done. Go get your own oil, President J. Donald Trump." ብሓፂሩ፣ ሕፅረ ቢልና ክንትርጉማ እዛ ቃልሲ፣ ከምቲ ኣሜሪካ ትዋጋኣልኩም፣ እንዳተዋጋኣተልኩም ዝፀንሐት፣ ድሕሪ ሕጂ ኣብኡ ክትርእይዋን ኢኹም። ስለዚ ሓገዝኩማ ከዓ ኣይክትሕግዘኩምን እያ። ድሕሪ ደጊም ኣብቲ ቦታ ክትርእይዋ ኣይትኽእሉን ኢኹም። ነዳዲ ትደልዩ ወይ ንዓና ግዝኡና፣ ተዘይኮይኑ ከዓ ኣብኡ ኣለኩም ከይድኩም ቀጥታ ኣምፅኡ። ድሕሪ ሕጂ ግን ኣይሓገዝኩምናን ኢኹም። ወነ ክህልወኩም ክኽእል ኣለዎ። ተዋጊእኹም ክተምፅኡ ክትክእሉ ኣለኩም። ከመይ ከም ትዋግኡ ምሂርናኩም ኢና ዝዓይነቱ እዩ ማለት እዩ። ኣርኢናኩም ኣለና። ንባዕልኻትኩም ሲ ንዓርስኹም ጀጋኑ ኩኑ እያ ትብል ማለት እዩ። እታ ትሩዝ ሶሻል ፅሒፍዋ ዘሎ ነገሩ ፅቡቅ ሓሳብ እዩ። ሕጂ እዞም ኣሕዋትና ትርእይዎም ኣብ ፊልም እዮም ሰሪሖሞ። ኦፍኮርስ ኣብ ፊልሚ ኣቕሪቦሞ። እቲ ፊልሚ ዝሰርሕዎ ወግዒ እቲ ዘረባታት ግን ሓደ ሓደ ግዘ ንኸይተኣምን ኢልካ ትገብሮ ነገር ንዓኻ እውን መተዓዛዘቢ እዩ። መተዓዛዘቢ እምበር ብደንደው ትንበር ዝበሃል ደርፊ ኣሎ ማለት እዩ። መተዓዛዘቢ ሲ ዋላ ሓንቲ ዋጋ የብሉን። የተዓዛዝበካ ጥራሕ እዩ። ስምዕዎ ንኣብነት እዚ ዶ ዘየተዓዛዝብ ኢኹም ትብሉ? ሃገር ዘይኮነት ሳላ ጸዓዱ ክብራ ደጋጊማ ዝመለሰት ሃገር እያ። ኢትዮጵያ ሳላ ጸዓዱ ደጋጊማ ደማ ዝመለሰት ሃገር እያ። ኦቶማን ገዚእዋ ነይሩ። ወተሃደራት ፖርቱጋል መጺኦም እዮም ሓራ ኣውጺኦማ። ኣብ ካልኣይ ኲናት ዓለም እውን ጥልያን ንኢትዮጵያ ን5 ዓመታት ገዚኣታ ነይራ። እቲ በንበሳ ዝምስልዎ ንጉሶም ሃይለ ስላሴ ኸኣ ኣብ ዓዲ እንግሊዝ ከይዱ ተዓቒቡ። ዌል፣ እስኪ ዘን ክልተ ሓቅታት ከም ዘለኦን ሱቕ ኢልና በሉ ያበላ ካብ ንብል ንርኣየን። ኦትማን ታርክሽ ንመን ሓጊዞም እዮም መፂኦም? ንኢብን ኢብራሂም ኣልጋዚ። መን እዩ እዚ? እዚ ግራይ ኣሕመድ ወራር ዝበሃል ኣብ ኢትዮጵያ ማለት እዩ። ብልሙድ ኣፀዋውዓ ቤተ ክርስቲያን ወራር ኢላ ትፅውዖ። በቶም ኢስተርን ፓርትስ ኦፍ ኢትዮጵያ ብናይ ኣዳል ሱልጣኔት ኣብቲ ከባቢታት ዝነበረ ግን ንጉስና ዓብዪ ይማም ይፋት ሱልጣኔት ኦፍ ኣዳል ኢሎም ካብ ዝፅውዕዎም ሓደ ዝኾነ ማለት እዩ። ኢብን ኢብራሂም ኣልጋዚ ኣብ ሽምብራ ቆሬ ንጉስ ልብነ ድንግል ወይ ከዓ ንሃፀይ ልብነ ድንግል ምስ ሰዓሮም ንሶም ከዓ ናብ ደብረ ዳሞ ሃዲሞም ኣብኡ ተዓቂቦም ክሳብ ዕለተ ሞቶም ድሕሪ ምንባሮም እቲ ንጉስ መጥቃዕቱ፣ ምክንያቱ እቲ እስላማዊ ሙቭመንት በቲ ሽዑ እዋን ዝነበረ ናይ ኦትማን ታርኪሽ ሓያልነት ብዓለም ሙሉእ ዝሓየለ እዩ ነይሩ። ሶ ብሃረር ኣቢሉ ዝኣተወ ናይ እስልምና ሃይማኖት ወይ ከዓ ናይ ሙስሊም ሃይማኖት ማለት እዩ። ኣብቲ ሽዑ እዋን ሸውዓይ ክፍለ ዘመን ኣዝዮም ዓበይቲ ዓበይቲ ዓወታት እናረኣየ እናኸደ ብዝነበረሉ እዋናት ድሕሪኡ እውን እናተፈጠሩ ዝመፁ ታሪኻት ኣለዉ እዮም። ምስኡ ኣተሓሒዙ ማለት እዩ በክሱም እውን ነይሩ እዩ ብወገን ቀይሕ ባሕሪ ብኣዱሊስ ዝኣትዎ ማለት እዩ። ነዚ ኩሉ ከም ዘለዎ እቲ ሓቂ ከም ዘለዎ እዩ። ኣብቲ ሽዑ እዋን እቲ ሽዑ ዝነበረ ናይ ክርስትያን ንጉስ ከዓ ናብ ናይ ፖርቹጋል 400 ወታደራት ከም ዝመፁን በቲ ሽዑ እዋን ዝመፁ 400 ወታደራት ናይ ባዕላቶም ሃይማኖት ኣስፋሕፊሖም ንክመፁ ዝመፁ ሚስዮናውያን ከም ዝነበሩ፣ ሚሽን ከም ዝነበሮም፣ ከምዞም ብስሩ እውን ንሱስንየስ ዝበሃል ሓደ ንጉስ ሲ ናብ ሃይማኖት ካቶሊክ ቀይሮሞ ከም ዝኸዱ ሽዑ እዩ ዝፍለጥ ማለት እዩ። ሕጂ ኢትዮጵያ በቲ ሽዑ እዋን ጣልያን እውን እንተኾነ ኣይሰዓረቶን ወዘተ ገለገለ ዝብል ዘረባ ኣሎ ማለት እዩ። ሓደ እዞም ኣብቲ ፊልም ዝዋስኡ ዘለዉ ቆልዑ እቲ ታሪኽ ታሪኽኩም እዩ። ታሪኽኩም እዩ ክብለኩም ከለኹ ጀጋኑ በዓል ባሻይ ኣውዓሎም ካልኦቶም በዓል ጀነራል በዓል ባህታ ሓጎስ ዝበሃሉ ሰባት ተጋኪ ማለት እዩ። እዞም ኩሎም ሲ ኣንጻር ጥልያን ንባዕለቱ ሓተኽ እንዳተባሃሉ ሰኣን ሓጋዚ፣ ሓጋዚ ስለ ዘይብሎም ጀጋኑ እዮም። እቶም ወለድና ጀጋኑ እዮም ነይሮም፣ ግን ሓጋዚ ስለ ዘይነበሮም በቲ ሽዑ እዋን ንሱ እንዳመፀ ኩሉ ግዜ ከምዚ ቁርምም ቁርምም እንዳበለሎም ይኸይድ። ኣድጊ ኣብ ደንበ እንተሊኣ ዝብኢ እንዳዘወረ እንዳዘወረ ንሳ ክሳብ ትወፀ ኣብኡ በቃ ዝኾነ ንሳ ከዓ እንዳሃለለት መከራ ተርክቦ ከምኡ እዩ ሓቀይ ዶ? ከምኡ እናገበረ ስለ ዝቆራምሞ ዝነበረ እዩ እምበር እቲ ታሪኽ ኣብቲ ሽዑ እዋን ዝነበረ ናይ ኩልና ናይ ጅግንነት ታሪኽ እዩ። ሰሓጢት፣ ጉንደት፣ ጉራዕ፣ ዶጋዕሊ ወዘተ እዚኦም ዝበሃሉ ብምሎም ጥዋዕዋዕ ዘበሎም ኣሉላ ኣባነጋ እዩ። ሕጂ ሕሽክርና ዋላ ኢቭን ንጣልያን እውን ይኹን ማለት እዩ ባዕዳዊ መግዛእቲ ንጣልያን እውን እንተተቐበልካዮ ብመንፈስካ ክትቅበሎ ዘይብልካ ከምዞም ኣሕዋትና ግን ፊልም ክትሰርሕ እንድሕር ደኣ ጀሚርካ እሞ እቲ ዝንቡዕ ዝኾነ ታሪኻት እንዳመሓላለፍካ ተነይርካ ኢትዮጵያ ብውግእን ወረ ውግእን ዓለም ዝኣመነሉ ታሪኽ እምበር ጸዓዱ ፈትዮም ዝሃብዋ ነጻነት የብላን። ሓቂ ክንዛረብ እንተኾይና ማለት እዩ ኢትዮጵያ ኣጸቢቓ ተዋጊኣ ንጸዓዱ ኣብ ባትል ኦፍ ዓድዋ እንድሕር ደኣ ሪኢኹሞ for the first time ብላክ ዝበሃል ኢንክሉዲንግ እቶም ፊልም ዝሰርሑ ዘሎ መናእሰይ እዚኦም ሲ ኮሪዖም ንክኸዱ ከኽእሎም ዝኽእል ታሪኽ ዝነበረ እዩ። ግን ንሱ ጥራሕ ኣይኮነን እቲ ታሪኽ ማለት እዩ። ናይ ኣቢሲንያ ታሪኽ ብዓብዩ ክንሪኦ ከለና ስልጣነ ኣክሱም መሰረት ዝገበሩ ህዝብታት ታሕታይ ቡር፣ ላዕላይ ቡር፣ ኤርትራ ሓዊሱ ማለት እዩ። ሕጂ ሓማሴናይ በሎ፣ ወዘተ በሎ፣ ገለ በሎ፣ ካብ ካሊእ ከባቢ ምጻእ በሎ፣ ዓፋር በሎ፣ ኩናማ በሎ ሲ እቲ ስልጣነ ኣኽሱም ኣዝዩ ጸላዊ ዝነበረ፣ ቋንቋታት ጽሒፉ ወረቐት ፈጢሩ ናይ ባዕሉ ዝኾነ፣ ካብ ቆርበት ጤል ካብ ቆርበት በግዕ ታሪኽ ሰኒዱ ዘቐመጠ፣ ሎጎሳርዳ ናይ መጀመርያ ግዜ ናይ ግእዝ ስክሪፕት ዝተረኸበሉ ከባቢ፣ ኣብዚ ከባቢ እዚ ተወሊድካ ተሳዒረ እየ ኣነ፣ ጣልያን እዩ ንጉሰይ፣ ጣልያን ኣምላኸይ፣ ጻዕዳ ጣልያንኛ እንተተዛሪበ ገለ ኢልካ ክትሕሱ ሕጂ ክተደውና ትኽእል ኢኻ ንኢትዮጵያ ማለት። ሕጂ እንተ ንጸላ እኮ ኢና፣ ሕጂ ሓደ ሓደ ግዜ ንጸላላ ምኽንያት ኣለና። ንሕና ከም ተጋሩ ኣብቲ ዝሓለፈ 3 4 ዓመት ዝነበረ ውግኣት ንዓና ቀጥቂጣ ቀጣቂጣ ስለ ዝነበረት ሽዑ ኩላና ማለት እዩ ኖ ሞር ኢትዮጵያ ዝበሃል ገለ ኢልና ኢና። ግን እቲ ታሪኽ እዚ ሕጂ ትፍሕቆ ነገር ኣይኮነን። ሓሶት ክትሕሱ ሱቕ ኢልካ ፊልሚ ይስማዕ እየ ኢልካ ክትዛረብ የብልካን ማለት እዩ። ነዚ ከምዘይተፈጥረ ቀቢሮም ግን ጸዓዱ ዘይደፈርዋ ሃገር እዮም ዝብሉ። ንጥልያን ካብ ኢትዮጵያ ዘውፅዎም ንባዕሎም እንግሊዝ እዮም። ጽቡቕ። ሕጂ እቲ ሓሶቱ ከም ዘሎ ንካልኣይ ግዜ እዩ። እቲ እንግሊዝ ዘውፅኦ ንጥልያን ማለት እዩ 1945 ዝመፀ እዩ። ብዙሓት ኣብ ውሽጢ ዓዲ ተዋጋእቲ ነይሮም። እቲ መበል ካልኣይ ግዜ እዩ መፅኡ፣ ተመሊሱ እዩ መፅኡ ነይሩ። 5 ዓመት ተቐድሚኡ ዝነበረ ናይ 1888 ዝበሃል ታሪክ ዝፈልጦ ይመስለኒ እዚ መንእሰይ። ኮነ ኢልካ መሪፅካ ከምዚ ዓይነት ንፅላኣት ዝኸውን ፊልሚ ካብ ትሰርሕ ኣሎ እዩ። ከምኡ በዓል ሳዋ ሽኮር ዝሰርሕዎ ገለ ናትካ ምጉላህ ሓጢኣት የብሉ። ፀገም እንታይ እዩ? ናትካን ዘይጎልሀ ታሪክ ንባዕልካ ምጉላህ ተኣብዩካ እቲ ታሪክካ ናይ ካልኦት ሰባት ምድዋን ፀገም እዩ። ሳብጀክቲቭ ጌርካ ንሓደ ታሪክ ምቕራብ ሕማቕ እዩ። እቲ ታሪክ ብመሰረቱ ኦብጀክቲቭ እዩ። 1888 ዓመተ ምህረት ጣልያን ኣብ ዓድዋ ስዑር እዩ። በቃ ታሪክ እዩ እዚ ማለት ፅሑፍ እዩ። ወድነይ፣ ሶማልያ ኣብ ካራማራ ውፂእ ኩናት ስዕርቲ እያ። ዘይኮነ ታሪክ ግን የምህሮ ኣለዉ እዞም ቆልዑ ማለት እዩ። እስቲ መሪፅካ ኣሎ። እስኪ። ብፃዕዱ እዮም ክብሮም ዝመልሱ። ኣነ ዝገርመኒ ግን ስለምንታይ እዮም ደጋጊሞም ናይ ሓሶት ዛንታ ዝምህዙ እንደ? ሰራቕ እንታይ በለ እዮም ዝበሉ ኣቦ? ተዘይረኣዩ ንሰረቕ፣ ተረኣዩና ኸዓ ስሕቕ ድዩ? ንምንታይ ሓሶት ትዛረቡ ተበልካዮም እውን መልሶም ሓሶት እዩ። ካልእ ክውስኸካ ፃዓዱ ዝተዋሕስዎም ሶማል ንኢትዮጵያ ኣትያ ከተማታቶም ምስ ሓዘት ሰራዊተን ሒዘን መፅአን ዘድሓንኣ ራሻን ኪዩባን እየን ነይረን። እዞም ሰባት ግን ዘይኢዶም እዮም ዝብዎም ዘለዉ ፃዓዱ። ሕጂ እዚ ታሪክ እዚ ብምሉኡ ክንሰምዖ ከለና ሱቕ ኢልካ ሃጠው ቀጠው እዩ ብካሊእ ባህላ። ግን እቲ ፊልሚ ክዋስእሉ ዝደለይሉ ዝሃቦም ስክሪፕት ፅሒፉ ዝሃቦም ሰብ እውን ጥዑይ ኣይኮነን፣ ሕሙም እዩ ኢለ ኣነ ዝገልፅ ብወገነይ ማለት እዩ። ከምኡ እዩ። ሓደ ሓደ ግዜ ዳርጋ እንታይ ዝበሃል በዓልቲ ዋና እያ ዝሰበረቶስ ዳርጋ ሓፂባ ዘቐመጠቶ ዝበሃል ኣሎ። በዓልትና ነቲ ታሪክና እውን ክነበላሽዎ እንትንደሊ ተለና ንኩሕሎ ዘለና እዩ ዝመስለና። ዋላ ኢቨንት ናትና ማለት እዩ፣ ዋላ እቲ ናይ በዓልትና እኮ ይኹም። እዚ ከዓ ዘሕዝን ነገር እዩ፣ መሕዘኒ ታሪክ እዩ። ናብዝን ናብዝን ደይብል ሰብ እዩ። ትርኢ ኣለኻ፣ እዚ ኩሉ ፀገማት ክመፅእ ክሳብ ዛ ሕጂ ይብለካ ኣለኹ፣ ዓዱን ባሕሩን ደየድፈረ ሰብኣይ እዩ። እዚ ከዓ እዩ ሰብኣይ ሰብኣይ ዘብሎ እምበር ካልእ ምንም እንትን ኣይኮነን። ንርኢ ኣለና እኮ ኣብ ኩሉ ዓለም ንርኢ ኣለና። ክንዲ ኢሳያስ ኣፈወርቂ ዝመፅእ የለን። ሓቂ እታ ዘረባ ሓቂ እያ። ወሓጠልካ ኣይትወሓጠልካ ይከኣሎ ኢሳያስ ኣፈወርቂ ጅግና እዩ። ንሓቂ ምንም ኣይሓልፋን እዩ። ሓራይ ንሓቂ ምንም ኣይሓልፋን እዩ። ንዛረባ ዶ? እወ ንሓቂ ምንም ኣይሓልፋን እዩ። ከማይ ኢልና ንዛረባ? ሓሶት እዩ። ቃል ብቃል እየ ሓሶት ምዃኑ ክነግረኩም። ፀላእትና እዮም ይብል ንዓና ንኣብነት ንተጋሩ። ስለዚ እዚ ሓቂ ኣይኮነን፣ ሓቂ ዶ? ሓሊፍዎ እዩ። ተኾሊፍና ኢና ኢሉ ከጥፈና ድሌት ነይርዎ። እዚ እኮ ሓቂ እዩ። እዞም ናትና ተሰዲዶም ዘለዎ ዓዲ ሓሲምዎም ስለ ዝኾነ ኣይኮነን። ንዝበለፀ ናብራ ወይ ከዓ ሸሓነ ተረፍ ሸሓነታት ንኸልምፁ እዮም ዝኸዱ ዘለዉ ኢሉ። እዚ ኸ ሓቂ ሓሶት እዩ። ዓዲ ንድሓር ትኸይድ ኣላ፣ ምኽንያቱ ከምቲ ዝሓሰብናዮ ኣይሰለጠን። እዚ ሓቁ እዩ። ሕጂ ሓደ ሓደ ግዜ እንታይ ዝበሃል ነገር ኣሎ መሲልኩም? ሱቕ ኢልካ ማለት ኣብቲ ቅድሚ ሕጂ ዝነበረ እዋናት እቲ ቀይሕ ባሕሪ ሞር ኢንትረስቲንግ ዝኾነ ቦታ ኣይነበረን። ስለዚ ብዙሓት ሰባት ከዓ ነዚ ትኹረት የገበሩሉ ነይሮም። ነዚ ሰብኣይ እውን ከም መፃንሒ መጻንሒ ኣብኡ እናሓለወ ወይ እንዳረበሸ ዝጸንሕ ሰብ ስለ ዝደለይዎ እዩ እምበር ደልዮሞ ወይ ክምዕብል ደልዮሞ እቲ ከባቢ ወይ ክልወጥ ደልዮሞ ስለ ዝኾነ ኣይኮነን። ሓያል እንድሕር ኮይና ክትሕዞ እያ። ግን ንሳቶም ብካሊእ ቦታታቶም ከይዶም እንጀርኦም ክሳብ ዘምፁ እቶም ፃዕዱ ዝገበርዎ ሽርሒ እዩ። እቲ ሰብኣይ ሓያል እዩ ወዘተ ገለ ትብሎ ኣለኻ ማለት እዩ። ሓያል እዩ። ሓያል ማለት ቀዲመ ተዛሪበ እየ። ሓያል ማለት ምእንቲ ህዝቡ ዝዋደቕ ማለት እዩ። ሓያል ማለት ንህዝቡ ጠጠው ዝበለ ማለት እዩ። ሓያል ማለት ሓደ ሰብ ዋላ ይሙተኒ ዝበለ እዩ እምበር ሓያል ማለት ሱቕ ኢሉ ንህዝቡ ሙሉእ ሰዲዱ ኣባሪርዎም ሽግር ዝፈጠረ ሰብ ማለት ድዩ? ንሓንቲ ዓዲ ከምዚ ስለ ዝገበራስ ዝኾነ ሓሳቦ ይቕይርን ቅዋሞ ይቕይርን ነግፈረገ ይብል። እንታይ ኢሉ ሓሳቡ ቅይር ማለት ንፅቡቕ ነገር እንተዝብገስ ነይሩ ከምቶም ዝሞቱ ከምቶም ፃዕዱ ዝቃወሞም ዝነበሩ በዓል መለስ ክመውት እዩ ነይሩ። ንሱ እውን በቃ ተዓጫ ንሳ እያ ትበፅሖ። ሶ ንሱ ምንም ነገር ለውጢ ስለ ዘይረኣየ ኣብኡ ስለ ዝነበረ ንዝደቀሰ እንታይ ኢሎሞ ይሕግዞም እኮ እዩ ዘሎ ባህሊ የበሃላሲ the same direction እኮ እዩ። እንታይ ኢሎሞ እዮም ሕጂ ነዚ እንታይ እዮም ክብሉ? ቻለንጅ ንሰማዕቲ ብመዓልቲ 100 ዶላር ነውፅእ ሓደ ክትገብሩ እንትኽእሉ ኢኹም ንዓይ ማለት ሕዚ እታ ቻለንጅ ብመዓልቲ 100 ዶላር ናብ ኣብዚ ናይ ሱፐር ስቲከር ሱፐር ታንክስ ዝገዝኡ እንተይኮነ ኣብ ዜልን ፔይ ኣይድን ጥራሕ 100 ዶላር ብመዓልቲ ቻለንጅ ገይረኩም ኣለኹ። 100 ዶላር ብመዓልቲ ንተመልከትቲ ጥራሕ 100 ዶላር ብመዓልቲ 5000 ከተውፅኡ ትኽእሉ ኢኹም። ኣብ ዓዲ ዘለዉ እውን በዚ ዶኔት ግበሩ ኢልና ኢና ኣርኢና ኢና። መወዳእታ እውን ክነሪአኩም ኢና። ባዕላታ ናይ ሪፎርም ኣጀንዳ ንናይ ቻነሉ ምትእኽኻብ ይገብር ኣሎ ማለት እዩ። እሺ ፅቡቕ። ዳስ ኣብ ቴብል ዘላ እያ ስኡላ ዝተሓደገት እውን ዘይምዃና ምርዳእ ትጠቅም እያ። ኣብዚ ከዚ እውን እቲ ሪፎርም ባዕሉ ኣብ መቀራቐር ኮይና ድና ኣብቲ ገለ ድና ዝበልካዮ ዓይነት ከዚስ ምግባር ይከኣል ድዩ ዛዕምዛዕ ዝብል ዋ ነቱ ከዚ ንህናዮ መድረክ ንክንወፅእ እውን እቲ ሪፎርም የድልየና እዩ። ሪፎርም ዘድልየካስ ኣብ ዝተደላደለ ሰዓትን ገለን መዓልትን ምቹው ኮይንካን እውን ጥራሕ ይኮንካን ተካይዶ። በቃ ከቢድ ፈተና ገጢሙና ኣሎ። እቲ ኣቲናዮ ዘለና ንኡስ መድረክ ንክንወፅእ እውን ካብኡ ንክንወፅእ እውን ካብ ፀገም ንክንወፅእ እውን እንታይ ክገብረልና እዩ? ግድን የድልየና እዩ። ኣይብትነናን ድማ እንታይ ማለት ምብታን ማለት ክብትነና ይኽእል እዩ ገለ እዚ ግጉይ እዩ በሃላይ ኣነ ኣይኣምነሉ። ሪፎርም ኣይብትን። ሪፎርም ይእክብ እዩ፣ ሓሳብ እዩ ዘምፅእ። ካብ ዝተፈላለየ ታይሱምታት ሒዝካ ትቕፅል ሓሳብ እዩ ዘምፅእ። መቸም ፀላእቲ ፅቡቕ ሓሳብ እዩ። ለውጢ የድሊ እዩ፣ ምምሕያሽ የድሊ እዩ። እዚ ከዓ ሓሳብ እዩ ዘምፅእ እምበር ኣይበትንን ዝብል እዩ። ፅቡቕ ሓሳብ። መፃናኩም ሑሕ መፃናኩም ነጋዶ ድሕር ነጋዶ እናበሉ ዕለት እናነፀሩ ህዝብና ኣዳናግር ኣለዉ እዮም። ኣንሕና እኳ ብኣቶም ንዕርድ ኣይኮንናይ፣ ህዝብና ላይርዕድ እዩ። ዝኾነ ኮይኑ ግን ብኡ ልክዕ ምድላው ግን ሃምዳ ድልየና ፍሉጥ ነገር። ስለዚ ንሳቶም ድፍክሩ ኣለዉ እንታይ እዩ ኣብ ውሽጢ ኣመራርሓና ነዚ ፀላኢ ድፍክረሎ ድምልስ ዓቕሚ ቁመና ኣሎ ዶ ሃመ እዩ? ተረጋግዒ ህዝቢ ትግራይ ብትኽክል ንፀላኢ ዘመክት ዓቕሚ ኣለና ዶ? ሃምቲ ንሳቶም ዝብለዎ ኣሕናለ ብኣኹም ኣይንርዕዲ፣ ሕልምኹም ሕልሚ ቃትሪ እዩ ድንብለሉ ምድላዋት ኣለና ዶ? ንሶም ብኣፅዋር ዝምክሕዎ፣ ብሓይሊ ሰብ ዝምክሕዎ፣ ካልኦት ዝምክሕሎም ሃገር ስለ ድኾንና ሃገራት እውን ዲፕሎማሲ ፈጥርና ምሳሕና ጎድና ገብርና ንትግራይ ክናንበርኽኻ ኢና ድብል ሕልሞም ክሳዕ ሕዚ ስካዕ ደያቋረፁ ግን ባሕና ወገን ልዕሊ ኩሉ ክንዳለወሉ ድግበአና ዘበን ስለ ዝኾነ ሃመዩ። ትግራዋይ ከ? ሕጂ ንሕና ልዕሊ ኩሉ ክንዳለወሉ ንኽእል ዘበን ድዩ? ሳብስክራይብ እናገበርኩም ነዚ ቻናል ስለ ዘይፀዋዕኹም ኢለ እየ። ማለት ልዕሊ ኩሉስ እንታይ ኢና ክንዳለወሉ ንሕና? ልዕሊ ኩሉ ክንዳለወሉ ንኽእል ዳ ንጥሜት፣ ኣንጻር ሰቆቃው ህዝቢ፣ ኣንጻር መከራ፣ ኣንጻር ስደት፣ ኣንጻር ስእነት ስራሕ፣ ኣንጻር ለውጢ ንቃለስ ኢና ኢለ ኣይምገመትኩን ማለት እዩ። ኣይገምትን እውን ነይረ ሽዑ። ግን ሕጂ ኣብዚ ሕጂ ሰዓት ዘሎ እንታይ ፀገም ኣሎ እንድሕር ዳ ኢልኩም፣ ኩላህና ጫፍ ጫፍ ኢና ዘለና። ኣነ እውን ኣብ ጫፍ ኣለኹ ንኣብነት ንበል፣ እቲ ካሊእ ሓወይ እውን ኣብ ጫፍ እዩ። ሕጂ ካብ ጫፍ ናብ ጫፍ ዘሎ መስመሩ ሒዙ ኣብ ኮይኑ ሙሉእ ተቃዋማይ እንተኮይኑ ዝኾነ ንእሽትለይ ናይ ምድጋፍ ዋላ እንድሓር ሓሳበይ ክቕይር እየ ዝብል ሓሳብ የብሉን። ደጋፋይ እንተኮይኑ ዝኾነት ሰዓት ናይ ምቅዋም ዝኾነት ትኹን ሓሳብ የብሉን። ፀማም እዝኒ ሒዝካ ኣብ ክልተ ጫፋት ኮይንካ ማለት እዩ። እዚ ድማ ውግእ እዩ ዝኸፍት። ሕጂ እቶም ፀላእትና መፂና ዝብሎም ዘሎ መብዛሕትኦም ሕጂ ካብ ትግራይ ሃዲሞም ዝኸዱ ጀነራላት ዶ ናይ ውሽጢ ሰባት እዮም ብምልኦም፣ ብምልኦም ሕጂ ብምልኦም ብጠቕላላ ነንባዕሎም እዮም ክዋግኡ ማለት እዩ። እሱ ግን ኣይፈልጦን እዩ። ተዳሊና ንፀንሕ ገለ ይበሃል ኣሎ። ምስ ተሓው ሓተኽ ክበሃሉ ክዳለዉ እዮም። ናይ ትማሊ ኣቦን ኣዲኡን ቀቲሉ ኣሕዋት ተደፊሩ ንዝመፀ ኣወል ስዒድ፣ እቶም ተጋሩ ደቂ ኣንስትዮ ሓደ መዓኮርና ሓደ ፍርንጭትና ኤርትራውያን፣ እዚ ፅምዶ እዚ ናይ ህዝቢ ፅምዶ እዩ። ህዝቢ ኤርትራን ህዝቢ ትግራይ እንታይ ዘባእስ ኣለዎ ብሮ? እንታይ ዘባእስ ኣለዎ ህዝቢ ኤርትራን ህዝቢ ትግራይ? ኣበይ ተራኺቡ ይፈልጥ ወሪድዎ? ኣብ ኤርትራ ዘሎ ህዝቢ ምስኪን ህዝቢ እዩ። ኣብ ትግራይ ዘሎ ህዝቢ ምስኪን ህዝቢ እዩ። ክራኸብ ከሎ ሓቢሩ ዝበልዕ ህዝቢ እዩ። ኣብ ስደት ተሰዲዱ ከማን ብሓባር ዘሕልፎታ። ዘባእሱኻ እዚኦም እዮም። ዘተዓርቑኻ እዚኦም እዮም። ህወሓትን ሻዕብያን ተተባኢሶም ትበኣስ፣ ተተዓሪቖም ትዕረቕ እንድሕር ኮንካ you are ደንቆሮ። ርእሲ ዝበሃል የብልካን ኢኻ። ወሊድካ ደቅኻ እናሃብካ ናብ ሓዊ ትጥቕጥቖ ኣለኻ እንድሕር ኮንካ ኣብ ኤርትራ ዘለኻ ህዝቢ ኮነ ኣብ ትግራይ ዘለኻ ህዝቢ ደንቆሮ ኢኻ በቃ። እዚ የውድቕዎ፣ ኣባርርዎ። ኢሳያስ። ብጣዕሚ እዩ ዘሕዝን ማለት እዩ። ሕጂ ንሕና ተወጠጥቲ ኣግማል ናይ ጽልኢ ኢና ዘለና ማለት እዩ። ኣግማል ናይ ጽልኢ መሪሖም እዮም ዘእትዉና፣ መሪሖም የውፁና። ክንበኣስሲ እንታይ ቆፀሮ የድልዮ? እንታይ ምድላው የድልዮ? ንክትዋዳእ ነንባዕልኻ ንክትጨፋጨፍ ዓሌትካ ንክተፅንት ምድላው የድልን። ተዳሊና ደለና ክንምክት ይብለካ። መኸተ ማለት ናይ ብሓቂ እንተኮይኑ ማለት እዩ ዘሎ ውሽጢ ዓቕሚ ምጥቃም፣ ዘሎ ናይ ስራሕ ግዜ ተሻሚኻ ምስራሕ፣ ኢቭን ተዋሂቡና ዘሎ 2 ዓመት ዋላ ውግእ ድሓር ክጅመር እዩ እንተንብሎ 3 ዓመት 2 ዓመት ሲ ሱቕ ኢልካ እንዳተኣከብካ ኣኼባ እንዳገበርካ ብብራኸ ሾው ካብ ትሕልፎ እንዳኳዓትካ ተዝሓልፍ ክንደይ ስራሕ ምተሰርሐ። ተዘምህር መምሃረ ክንደይ ቪድዮ ሰሪሕና ኣለና እኮ ንሕና ሕጂ ንኣብነት በሽሓት ይቁፀር ናይ ብሓቂ ማለት። ሕጂስ ክንደይ ስራሕ እዩ ዝስራሕ፣ ክንደይ ስራሕ ኣብዚ ዓመታት እዚ ክንደይ ታሪኽካ ክትሰርሕ ትኽእል። ግን ረእይዎ 3 ዓመት ምልኢት ኣኼባን ወረን ጥራሕ። እንታይ ኢና ንዛረብ ዘለና ወረ ብሱር ንፈልጦ ዶ ኸኢና? እቶም ዝዛረቡ ዘለዉ እቶም ከምዚ ስምዒታውያን ኮይኖም ዝኒኦ ሰባት እንታይ ንምግባር እዮም ዝዳለዉ ዘለዉ? ምስ ኣሕዋቶም ንኽዋግኡ። እቶም በዚ ከይዶም ንዑ ኣብኡ ከይድና ንራኸብ ዝብሉ ዘለዉ ኣብቲ ዓዲ ከይዶም ኣብኡ እንተፀኒሕኩምና ክንርእየኩም ኢና ዝብሉ ዘለዉ ታወት እዮም። ነቲ ወደኩኡ ከይዱ ክወግእ፣ ነቲ ሓዉ፣ ነቲ ዓብዪ ሓዉ፣ ነቲ ምንኣሱ ከይዱ ክወግእ እኮ እዩ። እቲ ምድላዋትኩም እዚ ዓሻ ሰብ ኩሉ ግዜ እንታይ እዮም ዝበሉ እዞም መምህር ገብረ ኪዳን? የሕዝኖ ኢሎም። ንዓሻ የስሕቆ፣ ንለባም ግን የሕዝኖ እዩ። በቃ እቲ ዘረባ እዚ ነውሪ ብተፈጥሮ። እስኪ መጠንቀቕታ ኣለና ንስማዕ። ምጽማድ ማለት ሓደ ንደለይቲ ፍትሒ ትበድሉና ኣለኹም፣ ካልኣይ ከዓ ንዓኹም እውን ጥቕሚ የብሉን ማለት እዩ። ምክንያቱ ኢሳያስ መቸም ደጋጊምና ተዛሪብና ኢና፣ ቀታሊ ዓማፂ ምዃኑ ዓለም ሙሉእ እያ ትፈልጦ። ስለዚ ካብ ሓደ ቀታሊ ዓማፂ እንታይ ኢኹም ክትረኽቡ? ወላ ሓንቲ። እሱ ኣብ ስልጣኑ ደው ክብል ንዓኹም ናይ ውግእ ሜዳ ክገብሮ ደልዩ ኣሎ ትግራይ፣ ተረዲኹምኒ? ናይ ውግእ ቀጠና ክገብሮ ደልዩ ኣሎ። እዚኣ መቸም ኣይጠፋኩም እያ። ስለዚ ተጋሩ ኢትዮጵያውያን ኢኹም፣ ምስ ሃገርኩም ክትውግኑ እዩ ዝግባኣኩም እምበር ምስ ኢሳያስ ክትውግኑ ብምንም ተኣምር ኣይግባእን። ያ ምስ ኢሳያስ ጸሚድኩምስ እንታይ እዩ ረቢሕኩም? ኣይ ምስ ሃገርና እውን እንተንውግን ዋላ ምስ ሃገርና ወጊንና እንተንብልሲ ናይ ብሓቂ ንጽቡቕ ሓሳብ ክንውግን ኣለና። ንጽቡቕ ነገር በቃ ንዝመጽእ ንለውጢ ራእይ ንዘለዎ ስራሕ ኣድማዒ ንዝኾነ ትጽቢት ንትገብረሉ ሰናይ ንዝኾነ ነገር እኮ ክንውግን ንኽእል ኢና። ዋላ ምስ ዓድና ዋላ ምስ ኢሳያስ እውን እንድሕር ንጽቡቕ ኮይኑ እኮ ምወገንና። እቲ ዝውገን ዘሎ ግን እንታይ ድዩ? ንውግእ እዩ እዩ። በቃ ሕጂ እኮ ሽሙ እንዳመፀ ከይዱ እዩ ማለት እዩ። እቲ ኣልያንስ እንዳተፈጠረ ናይ ወታደራዊ ርክባት ገለ ክንገብር ኢና፣ ከምዚ ጌርና ዕጥቂ ካብዚ ዕጥቀና ኣሎ ገለ ገለ ዝብሉ ኣካላት እውን መፂኦም ኣለዉ። ረእይዎ፣ እቲ ናይ መጀመርያ ንሰላም እዩ ነይሩ እዩ ዝብል፣ ናይ ሰላም ፅምዶ ይብል። ሕጂ ጉልባዊ ናይ ሰላም እንተገበርካዮ ካራ ይሓረድን ኢልካ ጎቲሚ ኢልካ ብኣፍካ ጎቲሚ ኢልካ ንሓደ ካራስ ወይ ንላማ ናብ ሰውነትካ ናብ ቆርበትካ ተፀጊዕካዮ ምሕራዱ ይተርፍ። ኣይሓርደካ እኮ እዩ እምበር ኣይገድፈካን እኮ። እቶም ሰብ ኣንታ ልቢ እንዳገበረ ክህበኩም እየ፣ ከም ዝህበኩም እየ ነይሩ ኣቤሎ። ኣይህበና። ስለዚ ኣብ ታሪክ ዘይብሉ ድኾነ። ኣይትጋገዩ። ዘዝቶለናስ ንበረኻ ፋሕ ጨንገራሕዎ ከምዞም ደቂ ዛግራ፣ ፋሕ ጨንገራሕዎ ናታ ከምዞም ደቂ ዛግራ። ፋሕ ጨንገራሕዎ ከምዞም ደቂ ዛግራ። ዘፍረንሲ ኢነን ደቂ ሓና፣ ዘፍረንሲ ኢነን ደቂ ጣልና። ዘብርዮም ስኢኖም ወለድና፣ ዘብርዮም ስኢኖም ወለድና። ንፋቐር እሞ ናብ ዘለና ኣለና፣ ኣሕዋት ኢና ከይመስለኩም ጓና። ንፋቐር እሞ ናታ ናብ ዘለና ኣሊና፣ ኣሕዋት ኢና ከይመስለኩም ጓና፣ ኣበይ ተራኺብኩም ከይትብሉና፣ ኣዳምን ሄዋንን ፈጠርትና፣ ኣዳምን ሄዋንን ፈጠርትና። ፍሉይ ነይሩ ናይ ቀደም። ኣበይ ተራኺብኩም ከይትብሉና፣ ኣዳምን ሄዋንን ፈጠርትና። ግደፍዎ እሞ ኣዳምን ሄዋንን ኣቦዋይ። ግደፍዎ ኣዳምን ሄዋንን። ወዲ ሓወቦን ወደኮን፣ ዓብዪ ሓውን ንእሽለይ ሓውን ኮይኖም ዝዋግእሉ ዘለዉ ግዜ እዩ ተፈጢሩ እኒሀ። እዚ ግጥሚ እዚ ዝመስረቱ ወለዲ ብመንፈስ ይሰምዑ እንተልዮም ይሕዝኖም እዩ ዝህሉ። እንኳዕ ግን ሎሚ ኣይሃለዉ። ማለት ክጉህዩ ነይሮም፣ ብሕርቃን እውን ክሞቱ ይኽእሉ ነይሮም እዮም። እዚኣ እያ በቃ እታ ናይ ሎማዓንቲ መልእኽተይ። ታወት ኢና ንሕና። ታወት ኢና ነይርና። ናበይ ኢና ክንከይድ ዝግባኣና ነይሩ፣ ኣበይ ከለና እንተኾይኑ፣ በቃ፣ ahead of time ማለት ቀዲምና ክንከይድ ዝግባኣና ዝነበረ፣ ወቀደምትኒ ይከውኑ ድህረ። እቶም መጀመርታ ዝነበሩ ንድሓር ይኾኑ ኢና ኮይና ዘለና ንሕና። እቶም ቀዳሞት ዳሕረዎት ኮይና ንርከብ ማለት እዩ። ዘሕዝን እዩ። ክንልውጦ እዩ ዝግባእ። ልዋም ቅነ ክኾነልኩም እየ ዝምነ። ጽቡቓት ርእይቶታትኩም ጸሓፉለይ። ነዚ ቻናል ዘተባብዕ ሱፐር ቴንክስ ከኣ ሃቡ። ሱፐር ቴንክስ ጽቡቕ እዩ ማለት እዩ። ቢ መምበርስ ቴንክ ኢልኩም ማይክሮፎን ክገዝእ ይሓስብ ኣለኹ ሕጂ። እስኪ ሳርፕራይዝ ዝገብረኒ ሓደ ሰብ ተረኺበ ከኣ ሳርፕራይዝ ክትገብሩኒ ከም ትኽእሉ ግን ኣነ ኣይጠራጠርን፣ ናይ ብሓቂ ማለት እዩ። ዓበይትን ረዘንትን ዝኾኑ ሰባት ኣለዉ። Well said and well done። ልዋም ቅነ። ጉድ ናይት። ደሓን ሕደሩ ኣሕዋተይ ማለት እዩ።